تمهارو دحان دقنيكم دحان كم تخونو تسفا قبر مباركس نزعلت استدالو تمرتي من للاي مسدمت فيدالات قون يون قالات من بابن زبليو تمهارو قصيلوم تريوم سئلتات بونه تعذبوم اتوم سئلتات انتاين مخانم فليو تمهارو غوفلان راديو نيوم انتيلكم تخكليكم استهزر ما مساي بلو غو ف لا غو ف لا غوفلا غوفلا را د يو را د يو راديو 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 استي نسخاتكم بينكم بلو تمهارو أنبيوكم دو نفعت قصيلنا دما ندمص فيدلات غون يون كندم مصينا تخاتاتلو غو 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 يو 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 بلو تمهارو انا نتوم دمص فيدلات انتنبب نزقرب لكم سئلتات نارخم سمت السئل صرحو غو غوفلا غو غوفلا يو راديو يو راديو ديلكم تمهارو نفعت إذا ما أنا كبلية تمهارو غو غوفلا غو غوفلا استمسا يبلو غو غوفلا غو غوفلا سي نسخاتكم بينكم بلو قرن تمهارو هزر ما أنا خبلية يو راديو يو راديو استي مسايبلو
ዮ ራድዮ ዮ ራድዮ እስቲ ንስኻትኩም በይንኩም በሉ ኢልኩም ዶ ተምሃሮ ብጣዕሚ ንፉዓት ብምቕፃል ድማ ፈለማ ነቲ ድምፂ ፊደል ብምፅራሕ ካብኡ ድማ ብምንፃል ዳሕራይ ብምጥማር ክነንብብ ኢና ተዳለዉ ክሳብ ሽዑ ተምሃሮ ተዳሊኹም ዶ ጽቡቕ ኣነ ክብል እየ ጎ ጎ ፍ ላ ጎ ፍ ላ ጎፍላ ጎፍላ እስቲ ምሳይ በሉ ጎ ጎ ፍ ላ ጎ ፍ ላ ጎፍላ ጎፍላ ንስኻትኩም በይንኩም በሉ ጽቡቕ ተማሃሮ ሕዚ ድማ ኣነ ክብል እየ ዮ ራ ድ ዮ ራ ድ ዮ ራድዮ ራድዮ እስቲ ምሳይ በሉ ዮ ራ ድ ዮ ራ ድ ዮ ራድዮ ራድዮ ንስኻትኩም በይንኩም በሉ ኢልኩም ዶ ተምሃሮ ብጣዕሚ ጽቡቕ ተምሃሮ ሕዚ ድማ ኣነ ክብል እየ ዮ ሰ ፋ ዮ ሰ ፋ ዮ ሰፋዮ ሰፋዮ ምሳይ በሉ ዮ ዮ ሰ ፋ ዮ ሰ ፋ ዮ ሰፋዮ ሰፋዮ ንስኻትኩም በይንኩም በሉ ተምሃሮ እናተኸታተልኩም ደንቢውኩም ብጣዕሚ ንፉዓት ተምሃሮ
ቀጥሉን ዝቀርበልኩም መንባብ ድምጽ ከይስማዓኹም አንብቡ ተምሃሮ ድምጽ ከይስማዓኹም ደንቢውኩም ግርም በሉ ተምሃሮ ነዞም ቀጽለ ዝሓተኩም ሕቶታት በቲ ምንባብ መሰረት መልሱ ሕቶ 1 እቲ ቅዱስ ነጋዳይ ዝተባሃለ ስሙ መን ይባሃል እቲ ቅዱስ ነጋዳይ ዝተባሃለ ስሙ መን ይባሃል መልሲ ግደይ ሕቶ 2 እቲ ቅዱስ ነጋዳይ እንታይ ይነግድ ነበረ እቲ ቅዱስ ነጋዳይ እንታይ ይነግድ ነበረ መልሲ ባን ብምባል እንተመሊስኩም ትክክል ኢኹም ብጣዕሚ ንፉዓት ተምሃሮ ቀጽለን ዝጸርሐልኩም ዓሌት ድምጽ ፊደል ገን የን መሊእኹም ጸሓፉ ገ ባዶ ቦታ ጊ ባዶ ቦታ ጌ ባዶ ቦታ ጎ ባዶ ቦታ ዩ ባዶ ቦታ ያ ባዶ ቦታ ይ ባዶ ቦታ ተምሃሮ ነዞም ዓሌት ድምጽ ፊደላት ገን የን መሊኡኹም ዶ ጽሒፍኩምዎም ግርም እወ ተምሃሮ ገ ኢልኩም ጉ ጉ ኢልኩም ጊ ጊ ኢልካ ድማ ጋ ጋ ምስበልና ጌ ጌ ምስበልና ድማ ግ ግ ምስበልና ድማ ጎ ኣብዚ ተሪፎም ዝነበሩ ጉ ጋ ግ እዮም እታ ካልአይቲ ድማ የ ኢልና ንመልአብ ቀዳመይቲ ባዶ ቦታ ኣብታ ሳልሰይቲ ቦታ ድማ ይ ኢልና ነቐምጥ ኣብታ ሓምሸይቲ ክፍቲ ቦታ ድማ የ ንመልእ ኣብታ ሻብዒይቲ ድማ ዮ ኢልና ንመልእ ብሓፈሻ እንትነንብብ እንተለና የ ዩ ይ ያ የ ይ ዮ ይኾና ማለት እዩ እዚ ብምባል እንተመሊእኹምን ትክክል ኢኹም ተምሃሮ በሉ ተምሃሮ ንፉዓት ንምዃን ነዞም ቀጽሎም ዘለዉ ድምጽ ፊደላትን ቃላትን ምስ መሓዝትኩም ብምዃን ደጋጊምኩም አንብቡን ጸሓፉን ጎ ዮ ጋይም ራዲዮ ሰይሩ ጋይም ራዲዮ ሰይሩ እቲ ጎያይ ብጎን ገረብ ሓሊፉ እቲ ጎያይ ብጎን ገረብ ሓሊፉ ተምሃሮ ዕለታዊ ትምህርትና ኣብዚ ይዛዘም ኣብ ቀጻላይ ሰሙን ምልላይ ምስ ድምጽ ፊደላት ኬን ኤን ንባብ ማንቲለን ጎብየን ዝብል ትሕዝቶ ትምህርቲ ሒዝናልኩም ክሳብ ንቐርብ ድሓን ቀኒዩ